ኣብያተ ትምህርቲ ሽወደን ተማሃሮ ዩክሬን ንምቕባል ይዳለዋ ከም ዘለዋ ተሓቢሩ። ሰላምን ምርግጋእን ዓለም ለኻዊ ጸጥታ ዝፈጥሮ ሻቅሎት ንምውጋድ ተደላይነት ውድብ ሕብራት ሃገራት ዓቢ ምዃኑ ተሓቢሩ። ሰላም ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒን ሎሚ 18 መጋቢት 2022 ዝተዳለወ መሰናድኦ ዜና ሃርሞኒ ቀንዲ ርእስታት ብምቕዳም ከቕርበልኩም እዩ። ምስ ኩሎም መሳርሕትና ኣብ ስቱድዮ ምሳና ክጸንሑ ዝዕድመኩም መሓር ብርሃሜ ድሕሪ ዝመሰጋገሪ ናብ ዝርዝር ዜና ክመርሓኩም የሰናይ ምክትታል። ዝበዝሑ ካብ ሃገረ ዩክሬን ዝመፁ ዘለዉ ስደተኛታትን ቆልዑ ምስ ምዃኖም ኣብያተ ትምህርቲ ሽወደን ነዞም ተማሃሮ ንምቕባልን ስሩዕ ትምህርቲ ንምእታዎምን ምድላዋት ይገብራ ምህላውን ተሓቢሩ ኣሎ። ዝዓበየ ብድሆ ክንደይ ዝኣኽሉ ተማሃሮ ክመፁ ምዃኖም ዘይንፈልጥ ምዃንና ክብሉ ዝተፈላለዩ ዞባታት ዝሕብርዎ ዘለዉ ሻቅሎት ምዃኑ እውን ክፍለጥ ተኻኢሉ ኣሎ። ኣብ መባእታዊ ኣብያተ ትምህርቲ ቆንስል ስቶክሆልም ሊ ኦርበርሶን ንሬድዮ ሽወደን ኣብ ዝሃበቶ ቃል ነዚ ብምምልካት ዝተፈላለዩ ምድላዋት ኣብ ኩለን ኣብያተ ትምህርቲ ስቶክሆልም ይካየድ ከም ዘሎ ክፍለጥ ተኻኢሉ ኣሎ። ኩለን ኣብ ርእሰ ከተማ ሽወደን ስቶክሆልም ዘለዋ ኣብያተ ትምህርቲ ብሙሉአን እኳ እንተዘይኮና ተማሃሮ ዩክሬን ክቕበላ እንተኮይነን ግን ስቶክሆልም ጽቡቕ ምድላው ዝገበረት ከተማ ክትብል ስጋብ ሕጂ ተፈሊጡ ከም ዘሎ ታበዓልቲ መዚ ሓቢር ኣላ። ኣብ ምኽባር ሰብኣውን ህዝባውን መሰላት ከምኡውን ግጭት ኣብ ምውጋድ ዝግበር ፃዕርታት ንኩለን ሃገራት ኣብ ምርኻብ ዝሕግዝ መድረኽ ኣብ ምፍጣር ኣድላይነት ውድብ ሕብራት ሃገራት ዓብይ ምዃኑ ኣባል ማሕበር ሕብራት ሃገራት ማለት FN ፎሬኒን ኣብ ክራንፎሽ ዑስማን ሰዒድ ዓብደላ ኣብዚ ሰሙን ኣብ ጋዜጣ ኦንገርማንላንድ ኣብ ዘስፈሮ ጽሑፍ ሓቢሩ። ዓለምና ሰላምን ምርግጋእን ክህልዋ ሃገራት ንሓድሕደን ብምዝርራብ ቁሱን ኩነታት ክፍጠር ዋላ እኳ እቲ ባይቶ ጸጥታ ውድብ ሕብራት ሃገራት ዕውት ስራሕ ኣይስራሕ ምዚ ኣብ ዝቐረበ እዋን ሩስያ ኣብ ልዕሊ ዩክሬን ዝኸፈተቶ ውግእ ተኸቲሉ ስዒቡ ዘሎ ሻቅሎት ዓለምና ግን ንምንጋፍን ሓድሕድ ንምትሕግጋዝን መድረኻት ውድብ ሕብራት ሃገራት ዘይነዓቕ ተራ ከም ዘለዎ ዑስማን ሰዒድ ዓብደላ ኣብ ጽሑፉ ሓቢሩ ኣሎ። ሓው ዑስማን ሰዒድ ዓብደላ ኤርትራዊ መበቆል ዘለዎ መንእሰይ ኮይኑ ኣብ ምምሕዳር ክራንፎሽ ዝሰርሕን ኣባል ናይቲ ማሕበር ውድብ ሕብራት ሃገራት ማሕበር ኣብቲ ዞባ ኮይኑ ኣብ ዝተፈላለየ ዓውድታት ብፍላይ ከዓ ኣብ ጉዳይ ስደተኛታትን ውህደትን ኣተኪሩ ዝሰርሕ ዘሎ ዜጋ ምዃኑ ይፍለጥ። ብምኽንያት ኣብ ልዕሊ ዩክሬን ሩስያ ዝፈጸመቶ ወራር ትማል ረቡዕ ሩስያ ካብ ቤት ምኽሪ ኤውሮጳ ከምዚ ተሰጎገት ተሓቢሩ። ኣብ ምፍላም እዚ ሰሙን እዚ ኣትሒዙ ኣብ መስርሕ ዝጸንሐ ቆንስል ኤውሮጳ ሩስያ ካብ ኣባልነት ክትስጎግ ብምሉእ ድምፂ ወሲኑ ከም ዘሎ ካብ ብራስለስ ዝተረኽበ ሓበሬታ ኣረጋጊጹ። እቲ ቤት ምኽሪ ትማል ረቡዕ ኣብ ዘውፅኦ መግለፂ እዩ ሩስያ ካብ ኣባልነት ክትስረዝ ምዃና ብወግዒ ኣውዩ ዘሎ። ሚኒስተር ጉዳያት ወፃኢ ሩስያ ሰርጌይ ላቭሮቭ ነዚ ኣመልኪቱ ብዝሃቦ ሓበሬታ ሃገሩ ትስጎግን ኣይትሰጎግ ካብቲ ውድብ ድሮ ወፂያ ምንባራዊ ምስኣር ቤኮ ዝተባህለ ማዕከን ዜና ሩስያ ብዝገበሮ ቃለ መጠይቕ ሓቢሩ ኣሎ። ኔቶን ኤውሮጳዊ ሕብረትን ዘለወን ብዝሒ ድምፂ ተጠቒመን ነቲ ቤት ምኽሪ ጸረ ሩስያ ፖሊሲ ንክወስድ ክሰርሓ ከም ዝጸንሐን ኣቐድማ ቤላሩስያ ዝሽርሕ ስለ ዝፈለጠት ካብቲ ቤት ምኽሪ ወፂያ ከም ዝጸንሐት ክፍለጥ ተኻኢሉ ኣሎ። ሚኒስተር ጉዳያት ወፃኢ ዩክሬን ዲሚትሮ ኩሌባ ነቲ ውሳነ ብሓጎስ ከም ዝቕበሎ ድሕሪ ምግላጽ ሩስያ ንዩክሬን ወሪራ ብዙሕ ገበናት ኩናት ድሕሪ ምፍጻማ ኣብ ጉባኤታት ኤውሮጳ ቦታ ክህልዋ ኣይክእልን እዩ ድማ ኢሉ ከም ዘሎ እቲ ካብ ብራስለስ ዝተረኽበ ሓበሬታ ኣመልኪቱ ኣሎ። بمسارات وشتاو سند من محرار كتما أوسلو خاب حموش تشح سقع 10,000 سدتنيا تات يوكرين مقبل هاجر نروي تداليا 5 لاخ صاب حجز اللو عاق مجن نغلت تشح تراي مخانو تملكتو اللو
ክፍል ምዕባይ ፍልጠትን ቆንስል ከተማ ኦስሎ بعصرተ ሓደ መጋቢት ናብ ኤጀንሲ ትምህርቲ ዝሰደዶ መልእኽቲ ነዚ ኸጣልል ምኽኣሉ አቪዛ ኦስሎ ዝተባህለ ጋዜጣ ጸብጺቡሎ ተንክፍልታት በምኽንያት ኣብ ዩክሬን ዝካየድ ዘሎ ኹናት ንብዝሕቶም ስደተኛታት ኣብ ግምት ብምእታው ዝተፈላለየ ግምታት ኣዳልየን ምህላዋ ኣብዚ ሰነድ እዚ ሚኒሲፓል ዳይሬክተር ናይ ኦስሎ ዝኾነ ሄግ ስቫትዳል ሓቢሩሎ ኩባንያ መምሕዳር ከተማ ካብ 75,000 ስጋዕ 100,000 ስደተኛታት ዩክሬን ከም ዝኣተው እናሓሰቡ ዘድሊ ምድላው ክገብሩ ተሓቲቶም ከም ዘለው መምሕዳር ከተማ ኦስሎ ግን ብጽሒቱ ካብ 5,000 ስጋዕ 10,000 ስደተኛታት ክቕበል ከም ዝኾነ ተሓቢሩሎ ዝበዝሑ ካብዞም ስደተኛታት ቆልዑን መንእሰያትን ኮይኖም ከም ዘለውን ኣማኻሪት ምውሃድ ስደተኛታት ሪና ማርያን ሃንሰን ብሶኒ ነታ ጋዜጣ ብዝሃበቶ ሓበሬታ ከም ዝገለጸት ይዝከር እዩ ከተማ ኦስሎ ብዝሕጂ እዋን 2,000 ስደተኛታት ጥራይ ክትቅበል ድልውቲ ምዃናን ልዕሊ 9 ሚእታዊት ካብዚ ኸኣ ናይ ውልቀ ሰባት ገዛውቲ ብምክራይ መንበሪ ስደተኛታት ክትገብር ተዳልያ ከም ዘሎ እቲ ጸብጻብ ኣረጋጊጹ ትከታተልዎ ዘለኹም ሃርሞኒ ሚድያ እዩ ድሕሪ ዝሓፂር ጸብጻብ ኩነታት ኣየር ዝሰሙን ናብ ሓጸርቲ ዜናታት ከሰጋግረኩም ምሳና ጽንሑ ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ ኣብ ሃገረ ሽወደን ስጋታት ስለያ ሩስያ እናወሰኸ ምምጽኡ ፖሊስ ድሕነት ሽወደን ትማሊ ኣብ ዝሃቦ መተሓሳሰቢ ኣመልኪቱ በዚ ድማ ተኣፈፍቲ ሓበሬታ ዘለዎም ኣባላት ሕብረተሰብ ሚስጥር ሃገር ኣብ ምሕላው ጥንቃቐታት ክገብሩ እቲ ትካል ተላቢሎም ሴፖ በዓል መዚ ስርሒታት ሬድዮ ሽወደን ኣብ ዝሃቦ ሓበሬታ ሩስያ ኣብ ውሽጢ ሽወደን ሰለይቲ ክትከትብ እያ ዝብል ስጋታት ዓብዩ ከም ዘለውን እቲ በዓል ስልጣን ሓቢሩሎም ሴፖ ንሽወደን ናይ ድሕነት ኣገዳስነት ዘለዎ ሚስጥራት ሓበሬታ ካብቲ ሃገር ከይወፅእ ኣበርቲዑ ይሰርሕ ከም ዘሎን እታ ሬድዮ ወሲኻ ከም ዝሓበረትን ኣብዚ እዋን እዚ ዝኾነ ዓይነት ምክትታል ክብኢሉ ሩስያ ኣብ ልዕሊ ሽወደን እትፈጥሮ ስለያውን ወታደራውን ስግኣታት ንምክትታል ልዑል ጻዕርታት ይግበር ከም ዘሎ እቲ ትካል ሓቢሩ ኣሎ ሚኒስትር ጉዳያት ወፃኢ ኢትዮጵያ ረድኤትን ነዳድን ዝጸዓና መካይን ካብ ርእሰ ከተማ ዞባ ዓፈር ሰመራ ናብ መቐለ ጉዕዞ ከም ዝጀመራ ኣፍሊጡ እቲ ቤት ጽሕፈት ከም ዝበሎ ትማሊ ሐሙስ 20 ረድኤት ዝጸዓና መካይን እውን 2 ነዳዲ ዝጸዓና ካልኦት ተሽከርከርትን ናብ መቐለ ጉዕዞ ጀሚረን ከም ዘለዋ ሓቢሩ ኣሎ እቲ መግለጺ ኣብ ትኽልል ዘሎ ድሌት ሰብኣዊ ረድኤት ንምምላእ መዓልታዊ 20 ረድኤት ዝጸዓና መካይን ናብ ትኽልል ከኣትዋ ምዃነን ከም ዘረድእ እቲ ዝረኸብናዮ ሓበሬታ ረዲኡ ኣቐድም ኣቢሉ ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብዚ እዋን እዚ ካብ ዝኾነ ከባቢ ዓለም ንላዕሊ ዝኸፍአ ቅልውላው ኣብ ክልል ትግራይ ከም ዘሎ ተዛሪቡ ከም ዝነበረን ዶክተር ቴድሮስ ኣብ መግለጺኡ ዝመርሖ ትካል ውድብ ጥዕና ዓለም 95 ሜትሪክ ቶን መድሃኒት ናብ ትግራይ ክእቱ ፍቃድ ካብ መንግስቲ ኢትዮጵያ ከም ዘይረኸበ ከሲሱ ኣሎ ኣብ ትግራይ ዘሎ ኩነታት ሰብኣዊ ቅልውላው ካብ ዝኾነ ኣብ ዓለም ዘሎ ሰብኣዊ ቅልውላው ዝዓበየን ዝሓመቐን ከም ዝኾነ ዝገለጸ ዶክተር ቴድሮስ ኣቐድም ኣቢሉ ዝተፈላለዩ ናውቲ መድሃኒት ናብ ኢትዮጵያ ተላኢኹ እኳ እንተነበረ ናብ ክልል ዓፈርን ኣምሓራን
فقاد كم زرخبه ناب كلل تግራይ ግን فقاد بمنግስት فدرال كم زتخلكله حبيرو منبارو يذكر علم لخوت كان رديت دوب ألبو حخايم دحرتي وكيل زينا نيويورك تايمز زرقو أب قتلت سراحتنياتاتو أب إثيوبيا زملكت نمنقس إثيوبيا وقعو حتو خمز غربة فليتو اللهم اتي بزح تنباب زخونه أمريكاوي غازيتا نيويورك تايمز نقتلت سراحتنياتات اتي محبر سراويت مكلخال إثيوبيان أزازي أمن تحت تزقبر حدش حبريتا خمزوصة كفلت تخايلو اللهم منقس إثيوبيا زاقيت أبزو قداي ملاش كمزي حبن بريسيدنت MSF سبين باولا جيل مالا أبزهابتو مجلسي قتلت توم سراحتنياتات زملكت تكال دوب ألبو حخايم بعلو بزكايدو مرمرا بقطتاتهم قتلتي بعلمن كمزخونو مخنياتهم كفلت كمزي كآلن سقاب حجي منك أتاليهم كم زخونة خمزي تفلتن كفلت تخايلو اللهم يغونن بر حجي غازيتا نيويورك تايمز بزرخبو تأماني حبريتا اتهم سراحتنياتات بسراويت إثيوبيا خمز تقتلو خفلت تخايلو اللهم اتهم سراحتنياتات كونه تباهيلو كاب قربا رحقت بتدغاغامي بزتتكوست ايتي توقعهم كم زموتو تحلافيت غاديصا خم منبراون كفلت تخايلو الله خبركم تخاتلتي مدب هارموني ميديا نلومي زدالنايو ناي زينا مسنادو بزي تودي اللوم اب زمص زلو سوني بتمساسالن سرعون ناي زينا مدبنا سغاب نرخب قدام سنبت بروخ ناي عرفتن قدام سنبت غيزن كخونلكم نداب بمناي زتفلاليو حبريتاتاتن زتفلاليو خالقوت صحفاتن زيناتاتن اب دحر غصنان ام غصات محبراو مراخبتاتنان بعبيو خا بأكوب حبريتان طرنف بزبلن اب هارموني كتكاتاتولو ندعدمكو نلومي زتدالو زينا بزودينا لنا سلام دحنا مسيو هارموني ميديا علت لدت مرعى ممرغتان كالوت أقدستي زخنو ناي فتوتخمن مغربتخمن مدلاوات ناينقع حقوسكمن انقع عبقعكمن ملأختتات انممحللاف زخلكم مدب جميرنا خمزلنا بزقات أمزي نخلوكم تخطاتل هارموني ميديا نحبر نقولكم فتوتخمن مغربتخمن انقع عبقعكم نمبال ابتدليلو اوان هارموني ميديا عدل كفيتلكم سلازلو تتقملو